حانت قوال كابي سالسان حموشتن عدمة تبسيحة ناي مولاد عاقما يدخم ديو كمون بوزحات حوات إيرلي مونوبوز ويكعا قلتيفان نصفت صقياز بصحة وي ورحاو صقيين قدم حامساتات أبربعاتات ويون كابي سالسان حموشتن عدمة كابي ورحاو صقيات أطويب بلا تحلورو سلام تعنان فقرن نعاهم يخون كورات تخاتلتي إذا مدب مبار لومي نعاخي نتا ولادة مني حافتي ترايزي كونس نعاخا نتي مسابيتخا حبيركا بيتسب كتمسرت اتسعرن تدلين كورحاون مغنياتو تنسي حوارا وعزو ولاد دما ناي حوار بركتيو ازي دحر موالي حانتي بتمرتان بسرحان ازياز تمسجنت عود تحفتنا زقاده ما خنغركم اذا حفتنا تمرتا وديا سرحاون حيزا ገንዘቡን ሒዛ ዕድሚኣ 35 ምስ በጽሐ ጥንሲ ክትሕዝ ወሲና ግን ሓደ ፍርሖር ይርዋ ዕድመይ ደፊኡ ድዩ ሕጂ ቀልጢፈ ክጠንስ ይኽእል ዶ ይኸውን ትብል ከምኡ ናብለት ብጭንቀት ነብሳ ትሓትት እሞ እዚ ከም ዝበለ ዛንታ መቸም ናይ ብዙሓት ሕዋትና ዛንታ እዩ ወለድና ክምስሉ ጊዜን ኮለካ ሓሪስካ ዘራ ይብሉ ሓቂ እዩ ድሕር 35 ዓመት ጥንሲ ምፍጣር ፈጺሙ ዘይከኣል ኣይኮነን ግን ከምቲ መንእሰይ ከለኸ ዝነበረ ባህውሪ ዝግበር ነገር ኣይኮነን ታይዳ አንቴልኪ ብልሓትን ስትራቴጂን ናይ ፈጣራ ሓይልን ክሕወሶ ኣለዎ ማለት እዩ مباركس لومي أبزا فيديو زوم سعو وسنت نتوتات كندهسينا قدامات ميستر نقواقو قوالا نسيتي بتالي دحر 35 عامت صريت نقولاليح كاب قصري لمنتاي قدس قال اي جيجا امنتات مفرح بزاحت حوات زحطو دحر 35 عامت تعي هزان مولادي كالديو سالساي مقالا تفتي تنسي ويكعا قدمي نفس صور مخانكي كتوسدي يوم زقبو وسنت زخونو سابلمنتات ويكعا خنياتات إذا مالت نصريت نقولاليح نممحياش كوسر زلوم وسنتي توسختي سابلمنت ويكعا كنياتات كحبريه كالون نفريا مانت هرمون زت عراريون نتنسي زقلاطفون بولصات مغبتاتون كحبريه حامشايكا نتي ورقاو غزي وي ناي مفريا من تعدلكي بخمي تفلطيو كمو نبزي ساعتون صفصقيات نخيمص تايتاي عينت مكلخال مني غناوزي صقمز زساطح اون بدنبي كبرهيه سبايكي ابز نايت انس غعزو انتاي كغبر يغبا زولون نز غعزو تنسي زقلاطفون حسابات كقرب يمو كسام وداتا مسايصنحو مباركس بتزغرم ነገር تحستي كمسس እዚ ማለት ብዙሕ ሰብ ዘይፈልጦ ግን ከኣ ኣዝዩ ዘገርም ሳይንሳዊ ሓቂ ብዛዕባ ጓል አንስተይቲ እንቁላሊሕ ክነግረክን ምባርከስ ንንቁላሊሕ ጓል አንስተይቲ ክንሓስብ ከለና ከም ሓደ ፍሉይ ናይ ባንኪ ሕሳብ ጌርና ንሕሰቦ ግን እዚ ባንክ እዚ ከም ካልእ ባንክ ኣይኮነን ወፃ ጥራይ እዩ ዘለዎ ተቐማጥ ግን ዘይብሉ ፍሉይ ባንክ እዩ እትገርም ሓቂ እዩ ሓንቲ ጓል ገና ኣብ ማህፀነ ዲኣ ከላ እያ ነቲ ንመላእ ህይወታ ዘድሊ ህያብ ህይወት ወይ እንቁላሊሕ ክትፈጥሮ እትጅምር እዚ ማለት ገና ናብዚ ዓለም ከይመጻኺ እቲ ባዮሎጂካዊ መዝገብ ህይወትኪ ክፉት ይኸውን ማለት እዩ ስለዚ እቲ ዝለዓለ ሃብቲ ናይ እንቋቁሖ ዝህልወኪ ገና ኣብ ማህፀነ ዲኺ መበል 20 ሰሙን ምስ በጻሕኺ ኣብ ውሽጢ ስርዓተ መፍረይ ሰሪዕኺ ካብ 6 ክሳብ 7 ሚልዮን እንቋቁሖ ነይርኪ እዚ ኣብ መላእ ህይወትኪ እቲ ዝለዓለ ቁጽሪ እዩ እቲ ዝሕዝን ዘግርምን ግን እቲ ቀዳማይ ክሳራ ናይ እንቋቁሖ ዘጋጥም ገና ኣብ ማህፀነ ዲኺ ከለኺ ካብ 20 ሰሙን ጀሚሩ እቲ ቁጽሪ ብባህርያዊ መስራሕ ክጎድል ይጅምር ምስ ተወለድኪ ገና ዓለም ከይራኺ ድማ እቲ 7 ሚልዮን ዝነበረ ቁጽሪ ናብ 2 ሚልዮን ይወርድ ማለት ገና ቀዳማይ ናይ ዓለም እንፋስኪ ከይወሰድኪ 5 ሚልዮን እንቋቁሖ ተጥፍእ ማለት እዩ ኣብ እዋን ጉርሙስና ከዓ ጽግያት ክትጅምር ምስ በጻሕኺ እቲ ቁጽሪ 2 ሚልዮን ዝነበረ 500,000 እስካብ 300,000 ጥራይ ይተርፍ ብድሕሪኡ ተወርሓ ውድድር ይቕጽል ብዙሓት ዋልድ ኣብ ወርሒ ሓንቲ እንቁላሊሕ ጥራሕ ዘጥፋ ኣይመስለን እቲ ሓቂ ግን ኣብ ወርሒ ሓንቲ ንግስቲ እንቁላሊሕ ንምብሳል ክትዳሎ ከላ ኣብቲ ውድድር ከሎ ኣስታት 1,000 ዝኾና እንቁላሊሕ ምስኣት ወዳዲረን ይሞታ ወይ ይረግፋ እምበኣር ዝወርሓዊ ጃምላዊ ክሳራ ንነዊሕ ዓመታት ምስ ቀጸለ እቲ ኣብ መወዳእታ ዝተርፍ ቁጽሪ ኣዝዩ ዘግርም እዩ ንሱ ድማ ናብ ዘይተጸበኺ ሓቂ የምርሕና ካብቲ ሚልዮናት ዝነበሩ ሃብቲ እንቁላሊሕኺ ኣብ መላእ ህይወትኪ ንጥንሲ ዝበቕዓ ዝኽእላ ብልክዕ ካብ 400 ክሳብ 500 ጥራይ ምዃነን ትፈልጥ ዶ እዚ ሓቂ እዚ የስም ብደኪ ይኸውን ግን ሓንቲ ነገር ኣይትዘንግዒ ኣብዚ ናይ ህይወት ጉዕዞ እቲ ወሳነ ነገር በዝሕ ዘይኮነስ ጽሬት እዩ እዚ ድማ ናብቲ ንዓኽ ዝያዳ ዘግድስ ነጥቢ የብጽሐና ስለዚ ክብርታ ሓፍተይ ድሕሪ 35 ዓመት እተን ኣብ ባንክ ሕሳብኪ ዘለዋ ተረፍ እንቁላሊሕ ከማኺ ዕድመ ይውስኻ እየን እቲ ሚስጥር ግን ኣብቲ ቁጽሪ ዘይኮነስ ኣብቲ ጽሬት እዩ ዘሎ እተን ዝተረፋ እንቁላሊሕ ጥዑያትን ሓያላትን ንኾና ብምግብን ብመድሓኒትን ክንሕግዘን ንኽእል ኢና ምክንያቱ ጥንስን ምፍጣር ሓንቲ ጥዒት እንቁላሊሕ ጥራሕ እያ ትድልየኪ ተጽናዕቲ ከም ACOG ከም ዘርእይዎ ሓንቲ ጓል ኣብ 30 ዓመታት ከባቢ ኣብ ወርሒ ጥንስን ምፍጣር ዘለዎ ዕድል 20% እዩ ኣብ 40 ዓመታ ግን እዚ ዕድል እዚ ናብ 5% ይወርድ እዚ ማለት ግን ኣይከኣልን ማለት ኣይኮነን እቲ ቁልፊ ኣብ ጽሬት ወይ ከዓ ኳሊቲ እንቋቁሖ እዩ ዘሎ እተን ዝተረፋ እንቁላሊሕ ጥዑያትን ሓያላትን ንኽኾና ድማ ከመይ ከም እትሕግዘን ኣብዚ ብደንብ ክሕብረክን እየ በኣርዞም ቁጽርታት እዚኦም ዝሓበርክዎም ንብዙሓት ኣሕዋትና ኣብ ፍርሒ
ክሽምመን ይርኢ እየ እዚ ፍርሒ እዚ ድማ ካብቶም ኣብ ሕብረተሰብ ዘለዎ ጌጋ ምርዳእ ዝምንጩ እዩ ስለዚ ብልክዕ ከመይ ጌርና ንፈትሖ ዝብል መፍትሒ ቅድሚ ረኣይና ነቶም ልሙዳት እምነታት ትክክል ድዮም ኣይኮኑን እስኪ ብሓንሳብ ንርእዮም ሕጂ ሓደ ኣብ ማሕበረሰብና ድሕሪ 35 ዓመት ጥንሲ ምፍጣር ኣዝዩ ከቢድ እዩ እናበሉ ክዛረቡ ብማስ ሚድያ ይኹን ብሓደ ነገራት ንሰምዕ ንኸውን ኢና ከምኡውን ጥዑይ ህፃን ምውላድ ኣብዚ ዕድመ እዚ ከቢድ እዩ እናበሉ እውን ክዘራረቡ ንሰምዕ ኢና እዚ ፍርሒ እዚ ንብዙሓት ኣሕዋትና ካብ ሕልመን ከም ዝወኽራ ይገብረን ተሓቂ ግን ሚልዮናት ኣዋልድ ኣብ መላእ ዓለም ድሕሪ 35 ዓመተን ጥዑያት ህፃናት ይወልዳ እየን እቲ ቀንዲ ብድሆ ነብሰ ፁር ምዃን ጥራይ ዘይኮነስ ነቲ ዝተፈጠረ ጥንሲ ብጥዕና መወዳእታ ምዕቃብ እዩ ስለዚ እዩ ድማ ትኩረትና ኣብ ፅሬት እንቁላሊሕ ይኸውን ኣለዎ ንብል ዘለና كما حبريتا CDC لعل 95% دحر 35 عامت زولدو ህፃናት ፍጹም ጥዑያት እዮም ይብለና እዚ ሚስጥር ኣብ ምፍራሕ ዘይኮነስ ኣብ ምጥንቃቕ እዩ ዘሎ ሎሚ ዘመናዊ ሕክምና NIPT ዝበሉ ናይ ደም ምርመራታት ብምግባር እቲ ህፃን ጥዑይ ምዃኑ ገና ከይተወለዱ ብንጹር ከረጋግጹ ይኽእሉ እዮም ስለዚ ፍርሕን ዓወትኪ ከይዕንቅፎ በኣሉታዊ ስምዒት ክትውጠሪ ኣይትፍቀዲ ባርከስ ነቲ ጊጋ ርዲኢትካ ባፅረና ሕጂ ናብቲ ወሳኒ ዝኾነ ስጉምትን እስጋር ጥንሲ ቀልጢፉ ንኽፍጠር ፅሬት እንቋቑሖን ምምሕያሽ እዞም 4 ተወሰኽቲ ምግብታት ሳፕሊመንትስ ወይ ከዓ ክኒናታት ወሰንቲ እዮም ቀዳማይ ኮኪዩቴን እዚ ሓደ ካብቶም ዝዓበየ ሚስጥራት ፅሬት እንቁላሊሕ እዩ እንቁላሊሕ ብኣግባቡ ንምብሳልን ጥንስን ምፍጣርን ልዑል ፅሬት የድልዮ ኮኪዩቴን ልክዕ ከም ቻርጀር ኮይኑ ነታ እንቁላሊሕ ሓይሊ ይህባ መጠኑ ድማ ካብ 200 እስካብ 600 ሚሊግራም መዓልታዊ ምውሳድ ማለት እዩ ካላይ ፎሊክ አሲድ እዙውን ጥንሲ ቅድመ ምጅማርኪ ክትወስድዮ ዘለኪ ቀዳማይ መድሓኒት እዩ ንጥዑይ ምዕባለ ሓንጎልን ዓንዲ ሕቆን እትናጽላ ኣዝዩ ገዳስ እዩ ሳልሳይ ቪታሚን D3 ሕጽረት ቪታሚን D ምስ ዘይ መፍረይነት ወይ ከዓ ኢንፈርቲሊቲ ዝተተሓዘ እዩ ሆርሞናት ኪን ምትዕራይ ጥዕና ዓጽምኽን ንምሕላው ይሕግዝ ስለዚ ቪታሚን D3 እውን ምውሳድ ኣድላይ እዩ ራብዓይ ኦሜጋ 3 ወይ ከዓ ናይ ዓሳ ዘይቲ እዙውን ኣብ ከባቢ ማህፀን ደም ብጽቡቕ ንኽመላለስን ነድሪ ንምክልኻልን ዓብይ ሓገዝ ኣለዎ እሞ እዚኦም ቶም ወሰንቲ ሳፕሊመንታት እንትኾኑ ኣብዚ ግን ሓደ መተሓሰቢ ክሕልፍ ይደሊ እዞም መድሓኒታት እዚኦም ቅድሚ ምጅማርኪ ምስ ሓኪምኪ ወይ ከዓ ምስ በዓል ሞያ ክትማኸሪ ኣዝዩ ኣገዳሲ እዩ እምበር ሕጂ ካብ ፋርማስ ወፂና ናብ ማኣዲ ቤትኪ ክንኣቱ ምክንያቱ መድሓኒታት ጥራይ እኹላት ኣይኮኑን ከምቲ ጥዕና ካብ እትምገበዮ ጅምር ዝበሃል እቲ መዓልታዊ እትበልዕዮ ምግቢ ነታ ማህፀንኪ ዝፍጠር ባህርያዊ መሕደሪ ቤት ወይ ፅሬት እንቁላሊሕኺ ብቐጥታ ይወስኖ እዩ ሕጂ ድማ ነቶም ንጥንሲ ዘቀላጥፉ ብሉፃት ምግብታት ክንርኢና ቀዳማይ ቆስጣ እዩ እዚ ብባህርያዊ ፎሌት ዝሃብተ መስለ ዝኾነ ንፅሬት እንቁላሊሕ ኣዝዩ እዩ ዘመሓይሽ ካላይ ኣቫካዶ እዚ እውን ጥዑይ ስብሒ ስለ ዘለዎ እቲ ናይ ማህፀን መንደቕ ንጥንሲ ድልው ንክኸውን ኣዝዩ ይሕግዝ ሳልሳይ ከም ብሉቤሪ ወይ ስትሮቤሪ እዚኦም ድማ አንቲኦክሲዳንት ወይ ድማ ፀረ ንድሪ ስለ ዝኾኑ ነቲ እንቁላሊሕ ካብ እርጋን ከላኸሉ ስለዚ ከም በዓል ብሉቤሪን ስትሮቤሪን ምምጋብ እውን ኣዝዩ ወሳኒ እዩ ማለት እዩ ራብዓይ ዋልነት እዚ እውን እንተሪእና ብኦሜጋ 3 ሃብታም ስለ ዝኾነ ፅሬት እንቁላሊሕ ኣዝዩ የመሓይሽ ከምኡ እውን እንጣጢዕ ናይ እንጣጢዕ ጥቕሚ ኣብ ንርኢ ድማ ንሆርሞን ኦስትሮጅን ንምትዕራይ ዝበለፀ ኮይኑ ምስ ርግኦ ወይ ፀባ ተሓዊሱ ተተወሲዱ ድማ ኣዝዩ ብሉፅ ይኸውን ማለት እዩ ከምኡ እውን ሰሊጥ ፍረዱባ ፍረሱፍን እዚኦም ብዚንክን ቪታሚን ኢን ዝሃፍቶሙ ስለ ዝኾኑ ሆርሞናት ከይዕርዩ ዋህየታትኪ ድማ ካብ እርጋን ይከላኸሉ ሓምሻይ ድማ ከም ብርስን ዓተርን ባሎንጋን ዝበሉ ምግብታት ምብላዕ እውን ንፍርያማነት ወይ ንምውላድ ዓቕሚ ከም ዘመሓይሹ ሳይንስ ኣረጋጊጹ እዩ ባርከስ ኣብዙውን ብተወሳኺ እዞም ዝዘርዘርክዎም ምብላዕ ጥራይ እኹል ኣይኮነን ነቲ ፅሬት እንቁላሊሕኽን ዝጎድኡ ነገራት እውን ክተለልዮም ይግባእ ኣብዚ ሓደ ዓብዪ ጥንቃቐ ክተስተውዕልሉ ዝግባእ ነጥቢ ኣሎ ንሱ ከዓ ሽኮርን ብዙሕ ካፌን ምቕናስ ንጥንሲ ዘለኪ ዕድል ብልዑል ደረጃ ይዕብዮ እዩ ሽኮር ኣብ ሰብነትኪ ነድሪ ስለ ዝፈጥር ካፌን ድማ ሆርሞናት ስለ ዘመዛብዕ እዚኦም ምቁፅፃር ንጥዕና ማህፀንኪ ንጥዑይ እንቋቑሖ ንምህላውን እዚ ምቕናስ ወሳኒ እዩ ማለት እዩ እምበኣርከስ ሰብነትኪ ብምግብን ብተወሳኽቲ ምግብታትን ቪታሚናትን ምስ ኣዳለኽዮ ሕጂ ድማ ነቲ ፃዕርኺ ናብ ውፅኢት ዝቕይር ናይ ዓወት ስትራቴጂ ክንርኢና እዞም ስዑ ሰለስተ ስጉምታት ድማ ዕድል ናይ ነብሰ ፁር ምዃንኪ የዕብይዎ ቀዳማይ እቲ ወርቃዊ ግዜ ምፍላጥ እዚ ማለት እንቁላሊሕ ካብ ማህፀን ምስ ወፀት ብሂወት ትፅንሓሉ ግዜ ኣዝዩ ሓፂር እዩ እዚ ማለት ኣስታት ሓንቲ መዓልቲ ወይ ድማ ካብ 12 እስካብ 24 ሰዓት ጥራይ ስለዚ ነዚ ግዜ እዚ ብልክዕ ንምፍላጥ ኦቭሌሽን ፕሬዲክተር ኪት ክትጥቀሚ መኽረኪ እዚ እንታይ እዩ እንተልክን ልክዕ ከም ናይ ጥንሲ መመርመሪ ኮይኑ እንቁላሊሕ ንምውፃእ ድልውቲ ምዃና ዝሕብር መሳርሒ እዩ ኣብ ዝኾነ ፋርማሲ ብዘይ ትእዛዝ ሓኪም ክትዕድግዮ ድማ ትኽእሊ ከመይ ክትጥቀመሉ እንተልክ ድማ ፅግያትኪ ካብ ዝዛዘመሉ መበል 10 መዓልቲ ጀሚርኪ መዓልታዊ ብሽንቲ ምርመራ ትፍትኒ ኣብቲ መመርመሪ 2 መስመር ምስ መጻኪ እተን ዝቕፅላ 24 እስካብ 48 ሰዓት
ጥንሲ ንምሓዝ እተን ዝበለፃ ወርቃዊ ሰዓታት እየን ማለት እዩ። ሳልሳይ ስትራቴጂ ድማ ናይ 6 ወርሒ ሕጊ ዝበሃል ማለት እዩ። ድሕሪ 35 ዓመት ግዜ ወርቂ እዩ። ስለዚ ን6 ወርሒ ፈቲንኪ ውፅኢት እንተዘይሃልኪ ግዜ ከይኣኸለኪ ምስ በዓል ሞያ ክትማኸርን ክትምርመርን ኣለኪ። ከምኡውን ብተወሳኺ ናይ መጻምድቲ ጥዕና ኣዝዩ ወሳኒ እዩ። ጥንሲ ናይ ክልተ ሰብ ጉዳይ ምዃኑ ኣይትዘንግዒ። ስለዚ በዓል ገዛ ኸውን ንፅሬት ዘርኢ ንምምሕያሽ ጥዑይ ምግቢ ክበልዕ ካብ ሽጋራን ኣልኮልን ድማ ክርሕቕ ይግባእ። እምበኣርከስ እዚ ኩሉ ፃዕርታት እንዳገበርኪ ገለገለ ኩነታት ግን ናይ ግድን ቁልጡፍ ሞያዊ ሓገዝ ይሓቱ እዮም። ስለዚ ግዜ ከይወሰድኪ መዓዝ ናብ ሓኪም ክትቀርቢ ከም ዘለኪ ክተስተውዕልሉ ዝግባእ ነጥብታት እዞም ዝስዕቡ እዮም። ቀዳማይ ወርሓዊ ጽግያትኪ ዘይስሩዕ እንተኮይኑ እዚ ምልክት ምዝባዕ ሆርሞናት ክኸውን ስለ ዝኽእል። ካልኣይ ሕሉፍ ናይ ማህፀን ጸገማት እንተሃሊኪ ንኣብነት ከም PCOS፣ ኢንዶሜትሪዮሲስ ወይ ፋይብሮይድ ዝበሉ ጸገማት እንተነይሮምኺ። ሳልሳይ ከዓ ብኣግባቡ ን6 ወርሒ ምስ መጻምድቲ ኮንኪ ነፍሰ ጡር ንምዃን ፈቲንኪ እንተዘይተሳኺዕልኪ በተለይ ድሕሪ 35 ዓመት ግዜ ወሳኒ ስለ ዝኾነ ካብ 6 ወርሒ ንላዕሊ ክንጽበ የብልናን። እምበኣርከስ ክሳብ ሕጂ ብዛዕባ እቲ ቀልጢፍኪ ንምጥናስ ክትገብሩ እየ ዘለኪ ርኢና። ግን ሓንቲ ነገር ክተስተውዕል ይደሊ። እዚ ጻዕሪ እዚ ንጥንሲ ጥራይ ዘይኮነስ ንመላእ ህይወትኪ ጥዕና ኸውን ኣገዳሲ እዩ። ምክንያቱ እቶም ንጥንሲ ዝሕግዙ ሆርሞናት ንዓጽምኺ ንልብኽን ንንእስነትክን እውን ሓለዋ ዝገብሩ ሆርሞናት እዮም። ስለዚ ጥንሲ ጥራይ ዘይኮነስ ንመላእ ህይወትኪ ዝጠቅም ሆርሞናዊ ጥዕና ከመይ ጌርኪ ትሕልው ሕጂ ብዝርዝር ክንሪኦ ኢና። ብዙሓት ኣሕዋት ብጭንቀት ዝሓታን ሕቶ ኣሎ። እሱ ከዓ ጽግያት ከይነጽፍ ወይ ቀልጢፉ ከየቋርጽ እንታይ ክገብር እኽእል ዝብል ሕቶ እዩ። እሞ ጽግያት ምቁራጽ ማለት ጽግያት ደው ምባል ጥራይ ኣይኮነን። እንታይ ደኣ እንተኢልና ኣብ ውሽጢ ሰብነትኪ ዓብዪ ሆርሞን ለውጥታት ይፍጠር ኣሎ እዩ ዝብል ዘሎ ሰውነትኪ። ኣብዚ መስርሕ እዚ ድማ ክልተ ወሰንቲ ሆርሞናት ኣለውኺ። እሶም ከዓ ኤስትሮጅንና ፕሮጀስትሮን ዝበሃሉ። ኤስትሮጅን እንቁላሊሕ ዘብስል ጥራይ ዘይኮነስ ንዓጽምኺ ሓያል ዝገብር፣ ልብኹን ከይተሓምም ዝከላኸል፣ ቆርበትኪ ንጹር ከም ዝብል ዝገብርን ሆርሞን እዩ። ፕሮጀስትሮን ከዓ ነቲ ናይ ማህፀን ጥንሲ ዘዳሉን ስምዒትክን ዘረጋግእን ወሳኒ ሆርሞን እዩ። እሞ ናይዚኦም ምምዝባል እቲ ዝዓበየ ሓደጋ እንታይ እዩ እንተኢልና ሓንቲ ጓል ጽግያታ ክነጽፍ ወይ ኤስትሮጅን ክጎድል ከሎ እቲ ዝዓበየ ስጋት መርቃቕ ዓጽሚ እዩ። እዚ ማለት ኤስትሮጅን ስለ ዝጎድል ዓጽምኺ ካልሽየም ናይ ምዕቃብ ዓቕሙ ይደክም፣ ብሰንኩ ድማ ዓጽምኺ ተሰባሪ ይኸውን። ስለዚ ተፈጥሮኣዊ ጽግያትኪ ንምንዋሕ ሆርሞናትኪ ንምዕቃብን ከምኡውን ነዞም ሆርሞናት ተመዛቢዖም እንተኮይኖም ናብ ንቡር ንምምላስ ንጽፈ ጽግያትኪ ንምንዋሕን ሆርሞናትኪ ንምዕቃብን ዞም ስዑ ኣወግዲ። ቀዳማይ ጭንቀት። ከም ዝፍለጥ ልዑል ጭንቀት ኮርቲሶል ዝበሃል ሆርሞን የፍሪ። እዚ ሆርሞን እዚ ድማ ነቲ ኤስትሮጅን ይዕንቅፎ። ስለዚ ጭንቀት ንጽፈ ጽግያት ቀልጢፉ ንኽነጽፍ የቀላጥፎ እዩ። ስለዚ እኹል ድቃስን ዕረፍትን ኣዝዩ ኣገዳሲ እዩ። ካልኣይ ተመስሩሕ ምግብታትን ኬሚካላት ዘለዎም ምግብታት እውን ወይ ከዓ ኦርጋኒክ ዘይኮኑ ምግብታት እውን ዘይምምጋብ፣ እዚ ከዓ ንሆርሞናት ከየበላሽው እዮም። ሳልሳይ ክብደት ሰብነት ምዕራይ። እዚ ማለት ኣዝዩ ዝወሓደ ክብደት ወይ ኣዝዩ ልዑል ክብደት ንሆርሞናት የዘባርቑ እዩ። ስብሒ ሰብነት ምስ ሆርሞን ኤስትሮጅን ቀጥታዊ ርክብ ስለ ዘለዎ ሚዛናዊ ክብደት መሓዝ ንንጽፈ ጽግያት ይከላኸል እዩ። ራብዓይ ንጥዕና ዓጽሚ ዝኸውን ምንቅስቓስ ኣካል እውን ኣዝዩ ወሳኒ እዩ። ሓምሻይ ካልእ ክውስኾ ዝደሊ ዋላ እኳ እዚ ልምዲ እዚ ኣብ ባህልና ብዙሕ ዘይዝውተር እንተኾነ ሽጋራ፣ ዝተፈላለዩ ሓሽታትን ንዘር እንቁላሊሕኺ ካብ ዘጥፍኡን ንጽፈ ጽግያት ካብ ዘቀላጥፉን ቀዳሞት ጸላእቲ ምዃኖም ክትፈልጥ ይግባእ። መጽናዕትታት ከም ዘርእይዎ ሽጋራ፣ ትንባኹን ሓሸሽን ዘዘውትራ ኣዋልድ ካብተን ዘይጥቀማ ኣቐዲመን ጽግያተን የቋርጻ ይብለና። እምበኣር ምስቶም ኣቐዲምና ዝረኣናዮም ስጉምታት እቲ ቀንዲ መሰረት ጥዕናኺ ምግቢ እዩ። ጽግያት ክቐልጢፉ ከይቋርጽን ኤስትሮጅንን ንኽሕይልን እዞም ዝስዑ ምግብታት ወትሩ ኣብ ማኣድኺ ንኽህልውኺ ግበሪ። ቀዳማይ ባህርያዊ ኤስትሮጅን ዝበሃል ምግብታት ከምቲ ቅድም ክብል ዝገለጽናዮ ጽግያት ቀልጢፉ ንኸይቋረጽ ኤስትሮጅን ወሳኒ እዩ። እዚኣቶም ከዓ ከም በዓል እንጣጢዕን ሰሊጥን ዝበሉ ባህርያዊ ኤስትሮጅን ስለ ዘለዎም እዚኣቶም ምግብታት ምምጋብ ኣዝዩ ወሳኒ እዩ። ካልኣይ ንምንዋሕን ንሆርሞናትን ምዕቃብን ዝሕግዙ ምግብታት እውን ከም ካልሽየምን ቪታሚን ዲን ብመልክዕ ፀሓይ ምጽላው ወይ ከዓ ብመልክዕ ቪታሚን ሙሳድ ኣዝዩ ወሳኒ እዩ። ምክንያቱ ሓንቲ እውን ሓቢሮዮ ኤስትሮጅን ምስ ጎደለ ዓጽሚ ይረቅቕ እዩ። እዚ ንምክልኻል ጸባ ውፅኢት ጸባን ርግኦ ካልሽየም ኣዝዩ ወሳኒ እዩ ማለት እዩ። ከምኡውን ብተወሳኺ ብሮኮሊን ቆስጣን እዞም ኣሕምልቲ እዚኦም ነቲ ዘይጠቅም ወይ ሕማቕ መርዛማ ንሰውነትኪ ዝጎድእ ንሆርሞናትኪ ዝጎድኡ ነድርታት ካብ ሰብነትኪ ኣጽርዮም ብምውፃእ ነቲ ጥዑይ ኤስትሮጅን ሚዛኑ ንክሕሉ ይሕግዙ። ከምኡውን ኣንተ ገሊፀየ ከም ብሉቤሪ፣ ስትሮቤሪ ዝበሉ ፍረታት እውን ፀረ ነድሪ ስለ ዝኾኑ ብጣዕሚ ወሰንቲ እዮም። ከምኡውን ቀልጢፍኪ ንጽፈ ጽግያ ከየጋጥመክ እውን ኣዝዮም ሓገዝቲ እዮም ማለት እዩ። እምበኣርከስ ክቡራት ኣሕዋተይ ውላድ ናይ ፈጣሪ ፍሉይ ህያብ እዩ፣ ናይ ቤት ጸጋን ሓጎስን እዩ። ስለዚ ኣብ ቃል ፈጣሪ ክተጸጊዕኺ ነዞም ሳይነሳዊ ምግብታት እውን ብጥንቃቐ ናተኸተልኪ ጽባሕ
ሓቀኛ ናይ ኣደነት ሓጎስ ክትለብሲ ውላድክ ድማ ክትሓቁፊ ዓብይ ተስፋን ጸሎትን ኣለኒ። ሓደ ነገር ክትዝክር ይደሊ ዕድመ ቁጽሪ ጥራይ እዩ። ትክክለኛ ኣመጋግባን ብመድሓኒታትን ጭንቀት ምውጋድን ነቲ ወርቃዊ ግዜኺ ብምፍላጥን ነቲ ርሑቕ ዝመስል ሕልሚ ቀረባ ክኸውን ይኽእል እዩ። ተስፋ ይትቁረጺ ግን ከዓ ግዜኺ ብኸንቱ ኣይትሕልፊ። ከምተም ምእታዊ እውን ዝሓበርክዎ እዚ መልእኽቲ እዚ ንዓኺ ጥራይ ኣይኮነን፣ ንዓኻ ነቲ ሰበይትኻ እተሓልየላ ነቲ ፈትዋን ግቡር ሓዊ እውን እዩ። ኣብዚ ጉዕዞ እዚ ሓገዝካን ድጋፍካን ሰበይትኻ ኣዝዩ ወሳኒ እዩ እሞ ኣጆ ክበላ ብሓንሳብ ኩኑ ሓቢርካ ምጽዓር ኣዝዩ ወሳኒ እዩ። እምበርከስ እዚ መደብ ጠቓሚ ኮይኑ እንተረኺብኩሞ ላይክ ምግባርን ሼር ሳብስክራይብ ብምግባር ናብተን ዘድልየን ኩለን ኣሕዋትና እዚ ሓሳብ ዝነብፅሓዮ ሕቶ ወይ ርእቶ እንተሃሊኩም ድማ ኣብ ኮመንት ጸሓፉለይ። ፈጣሪ ጥዑይ እንሲ ዓድልክን ጥዕና ይሃበለይ። ሰላም ቅነ